ነቦና ወልደኣብ ወልደማርያም ከነድንቕ ክንብል፣ ቅዲ ናይ ኣቦና እብራሂም ሱልጣን ክንክተል ክንብል፣ ልዕሊ ኩሉ ከኣ ንጽንዓት ህዝቢ ኤርትራ ክንውከስ ክንብል ኢና ህዝባዊ ግንባር ኮይንና እሞኒ፣ ህዝባዊ ግንባር ብጠቕላልኡ ህጂ እውን ህዝቢ ኤርትራ ዝተገልጸሉ ኣገባብ። እቲ እዛ ሃገር እዚኣ ከይትድፈር ኢሉ ዝነበረ ሓርበኛ ዝተገልጸሉ ኣገባብ እዩ። ህዝባዊ ግንባር ህዝቢ ኤርትራ ዝተገልጸሉ ኣገባብ እዩ ክብል ከለኹ እኮ፣ እቲ ጥቕሉል ገጅፍ ህዝቢ ኤርትራ ሲ ርዱእ ብሩህ ህዝባዊ ግንባር ኮይኑ ተገሊጽልና ማለት እዩ። ስለዚ ህዝባዊ ግንባር ሲ ህዝቢ ኤርትራ ዝተገልጸሉ ኣገባብ ካብ ኮነ፣ ክብርታት ህዝቢ ኤርትራ በል ኢልካ እንድሕር ሓቲትካ፣ ሓደን ዓብን ክብሪ ህዝቢ ኤርትራ ህዝባዊ ግንባር እዩ። ስለዚ ህዝባዊ ግንባር ብትርጉም ከምዚ ገይረ ካብ ኣነጸርክዎ፣ እንታይ ዓይነት ውድብ እዩ? ህዝባዊ ግንባር ምስ ኮነ፣ እንታይ ዓይነት ውድብ እዩ እዚ ህዝባዊ ግንባር ንብሎ ዘለና ኢልና ከኣ ቅድሚ ካልኦት ምሕታቶም ኣነ ብዛዕባ ህዝባዊ ግንባር ንእሽተይ መብርሂ ክገብር ኣለኒ። ንመን ኢኻ ህዝባዊ ግንባር ትብሎ ዘለኻ እንድሕር ኢልክኒ፣ ኣነ ብርእሰ ምትእምማን ንዝኾነ ውድብ ኣይኮንኩን ኣነ ህዝባዊ ግንባር ዝብሎ ዘለኹ። ነቲ ካብ ሕልና ክሳዕ ምዕራፍ ዝገዝገሰ እየ ህዝባዊ ግንባር ዝብሎ ዘለኹ። ነቲ እወ ዶ ኣይፋል ዝተወከሰ፣ ወረጃ ሕቶ ዝተወከሰ፣ እወ ዶ ኣይፋል ዝተወከሰ ውድብ እዩ ህዝባዊ ግንባር ዝብሎ ዘለኹ። ነቲ እትው ምሰለ ጉዳይ ተርዓን ጽንዓ ደግለን ዝዳቐሰ ውድብ እየ ኣነ ህዝባዊ ግንባር ዝብሎ ዘለኹ። ነቲ ኣረጊት ካርታ ኤርትራ ኣፍሪሱ ሓድሽ ካርታ ኤርትራ ዝሃንደሰ ውድብ እዩ ህዝባዊ ግንባር ዝብሎ ዘለኹ። ልዕሊ ኩሉ ኸዓ ነቲ ባህሊ ስራሕ ዝኮስኮሰ ውድብ እዩ ህዝባዊ ግንባር ዝብሎ ዘለኹ። ብዛዕባ ህዝባዊ ግንባር ፍልጠት ክህልወካ እንድሕር ኮይኑ፣ ቅድም ቀዳድም ህዝባዊ ግንባር እቲ ዝገጀፈ ክብርና፣ ህዝቢ ኤርትራ ዝተገልጸሉ ኣገባብና ምዃኑ ምስ ፈለጥካ፣ ህዝባዊ ግንባር ከ እንታይ እዩ ምስ በሉኻ፣ እዋ ህዝባዊ ግንባር እወ፣ እቲ ዘይከም ካልኦት ኣብ መገዲ ተረኽሙሹ ዘይተረፈ፣ ካብ ሕልና ክሳዕ ምዕራፍ ዝገዝገዘ ትብል። እቲ እኳ እወ ዶ ኣይፋል ዝተወከሰ ትብል። እቲ እኳ ጉዳይ ትርዓን ጽንዓ ደግለን ዝዳቐሰ ትብል። እቲ እኳ ባህሊ ስራሕ ዝኮስኮሰ ትብል። እቲ እኳ ነቲ ኣረጊት ከፋፋሊ ካርታ ኤርትራ ኣፍሪሱስ ሓድሽ ካርታ ኤርትራ ዝሃንደሰ ውድብ ትብል። ካብዚ ንየው ብዛዕባ እቲ ሓደ ህዝባዊ ግንባር ተሓቲትካ መልሲ ትስእኒ። እቲ ኩኖ እዚ ዝመጽእ ሳልሳይ ተሪፉኒ ዘሎ ካብቶም መቆምያ ናይ ታሪኽና ሰለስተ ስላሴ ዝበልኩ ከዓ እቲ ተጋዳላይ እዩ። ተጋዳላይ ከዓኒ ምእንቲ ንህዝባዊ ግንባር ምርድኡ ከይጽግመና፣ ከይጥቕለለና፣ ብንርድኦ መልክዕ ምእንቲ ክርድኣና ከዓ ተጋዳላይ ከዓ ህዝባዊ ግንባር ዝተገልጸሉ ኣገባብ ኢለ ኣምን። ብዛዕባ ተጋዳላይ ከምዚ ከምዚ ኢለ ክገልጽ ግዜ ስለ ዘይኣኽለኒ ግን ተጋዳላይ እንታይ ኢልክን እንድሕር ሓቲትክና ኣነ ሓንትን ቀረባን መልሲ ድያ ዘላትኒ። እሙን ልኡኽ ናይ ህዝቢ ኤርትራ እየ ዝብሎ። ምእዙዝ ልኡኽ ናይ ህዝቢ ኤርትራ እየ። ካልእ ዋላ ሓንቲ ይብሉን እያ። እንታይ ትብሎ ንተጋዳላይ ትበልክና ክሓጽረለይ ምእንቲ ኩሉ እየ ዝብሎ። እዛ ግዜኹምሲ ንተጋዳላይ ተግልጽ ኣይኮነት።